دمسي راديو رنا ينادلنا كبرات تختاتل تمدب مسانا شكرينا حفتنا في بنجيدون ويقاهم زين احنا لنا نسوعا وانجارينا في بو سمعنا تهلو تسبح قبرو سحق الله دمس غلو مالتي إيه اوكي يعني عوي كمي كني هاي غني لنا هاني دبر كذا وانجار جني رسع خينا تغنينا إلومي انا كم نبي حق شو كيف فلتك بو انجاري فلتك كده فندش هارتتينا ترى اخو خاص هلا نداغر ما يقا ولا انقل ملنجر كريخي او ديق كيم كله ست كوي اب راديو ينادل لنا فيبو إيشي زغت تقعيا زغنخي بوسترات سلامة سيلفي داللو ابجيسن بلالو حجي خطاي ترخي بلا جيسن يعني عوي زي لها بجرمة وجيسن ده أموين تيريها أبجيسن زحلف قد مخلت ورحي التي إسراء وقص زنبرة اه أبز حجها على إسراء كل زي ما بارع عتنا على تشدش تز جوروا بدي يوم أرمينات هذا خرطنا سرعات ما تعطهم قبره مرسيو سوغاني أب على شدش ساعتهم تعملهم نتي زنبرة ويكان نحنا نمثلنا ساعتهم بزلوا نحنا مثلنا تقييمه ونمثل مخنا نوت يميرو اه تؤوز بلو زنبارو بزح نزل سدتنيا أب زيد اللي نوصتها زوت سلازهنا نحنا كم وخم زي كنا نزل سدتنيا في كم سمز قلت أوزلو أيقونا نوعو قبره مرسل مهاب بزيادة خاني نتي ناي أوسلندر بايرات جسرحة دك أنستيو إيرشراويا كم أوين وطاعتنيا جرماناويا من يرو أبناي حدا ديكتاتوراዊ ስእሊ ተሰቂልካ ዓወትና ሓፋሽ እንዳበልካ መንደላይ እንዳደረፍካ ዝግበር ዝነበረ ነቲ ዕለት 20 ኣውጉስት ተገብረ ንኹንን ግብረ ሽበራውያን ክበሃል ከሎ ነዚ ግብረ ሽበራውያን ኣይኮንና ንሕና ኣብ ጀርመን ካ ትፈልጥ ኢኻ ሓደ ግብረ ሽበራዊ ንድሕር ኮይኑ ጀርመን ክተንብሮ ከም ዘይትኽእል ንዕኡ ግብረ መልሲ ንምሃብ ኢና ተዳልዩ ደሎ ንዕለት 20 ድመፅ ደሎ ሓሙስ እዩ ሰዓት 2 ወ ክንራኸብ ኢና ካብ ኩሉ ናይ ጀርመን ሙሉእ ክሳተፉ ከዓ ተስፋ ገብር حجي في ابو حفتي باي ذا واي زم كلهم سمعنا لو في بنجيدون كابدار مشتا جرمانيا مسانا زلا انتي يوتي تسرح كبزينا عدالاويت كوميتي ديخي كل شاب سلامة وسلف قبال كله سي ابز جرمن فلاي نعخي ازري هو أبزناي حجي أبناي كلمة حجي أبز دالولة زخيد نيرة أبزناي حجي جن عندي كفتة مع دالويتن تسعة كله مالتي اوكي وحجي اسكي كلمنا بتيناي سلامة وسلف مخارنا كما دالاويت متن ناب كل ندي ختم الاخت تسديو اسكي تساتفوناي ديك انستيو كما خذا مثلا كما يلو بز ساعه زي نفتحي غوايا دلوا ولا قدم سيسو نيرو ديفيتونا يزبحالنا أبز أوان زي يكون ولا كلمة حجوين كورينا سلزي كقالوا ويك أخورينا سلزي دلو ينبر نيرنا إنا علنا إنا أبز حجها أبز تعات أتفه كمان كابز جرما كابزناي جيسان زكاير دلو ناي حجي بفلاي سلامة وسلف تدالي دلو بحقاو من قد يكون كاب مدلوات كاب زدقاق كاب زفرية دك أنستينا زلنا لازم تصادفوا دك أنستيو زحية لإيزولو بدم بفتحي اوكي هجي فيبو اب كتما جيسن توري عند ذا جيسن زي فلت الى عالم ملي اتفليتا ولا بامريكا زلو ولا وشت ايرترا زلو وكلهم ذا جيسن تبالقال اصنيعهم حجي تسلموا سيلفي اب دغنتا يخون اب فيستالو دي نو فيستا فيستا يلن اوكي سلمى وسلفي كمان كتمان لازر كازي كونه زناي حجي اب حاد بوتا افتاف دغبيت صحفت نايتي محدا اوي بخبو خوينا ططو نبلالو ጭርሕታትና ካብ بجرمن يخل خكايت ካብ ዝደقق ሰብ ዝፈረይ ማለት እዩ መልእኽትና ንጀርመናውያን እዩ ነቲዮም ኣዳኽርቲ ናይ ስርዓት ኣይኮነን መልእኽትና ሕጂ ንሕና ቀንዲ መልእኽትና ነቲ ኣብ ውሽጢ ጊሰን ዘሎ ኣመሓዳሪ ንዕኦም እዩ ምክንያቱ ጊሰን ከም ስኻ ትፈልጦ ናይ ስደተኛታት መዋፈር እያ ኣብ ኢዶም ሂቦም ናብ ኩሉ ጀርመን ዝውዝዕሉ እዩ ካብኡ ተወዚዖም ከማን ከም ስደተኛታት ኮይኖም ከቢሮም ዝነብሩሉ ኤርትራውያን ወረቃቅቶም ዝባላሸወሉ እዚ ሕጂ ግዳ ኣምላኽ ይመስገን ቅድሚ ገለ መዓልታት እቲ ብዛዕባ 200 ምኽፋል ናይ ጣዓሳ ወረቀት ምምላእ ከይድካ ካብ ኤምባሲ ናይ ኤርትራ ፓስፖርት ኣምፅእ ዝበሃል ተሪፉ ኢሉ ስለዝተኣወጀ በዛ ኣጋጣሚ ኮንጎራ ክብል ዝደሊ መንግስቲ ጀርመን ካብ ትግርኛ ገይር ያቀኒልና ይብሎ እዚያ ብጣዕሚ ዓባይ ነገር እያ ፌበን ካብ ላዓልክያ እዛ ዘድልየኩም ወረቀት ከድኩም ካብ ኤምባሲኹም ኣምፁ ትብል ትእዛዝ ብጀርመን ትወፅእ ዝነበረት ነዚ ኩሉ መንእሰይ ስደተኛ ኣብዚ ዝመፅእ ናብቲ ኤምባሲ ኤርትራ ሰድዎን ድዮም ነይሮም
ሕጂ ናይ ጣዕሳ ክፍርማሎ ማዓት ሰሓበግቶቶ እዩ ዘሎ ተረዲኸኒ ካብዚኣ ክጋለገሎ ምኽኣሎምሲ ምክንያቱ ኣነ ብሰንኪ እዚኣ ንመንግስቲ ጀርመን ከሲሴስ ቤት ፍርዲ ተሳዒረ ይቕድሚ ሕጂ እዋ ተሳዒረ ተገይረ ድዩ ተገይረ ሕጂ መሪኻ ሳላ ብርጌድ ንሓመዱ ኩሉ ኣብ ምስትኽኻል ገፅ ይመጽእ ኣሎ ኦኬ ከመይ ማለት ኪ ሳላ ብርጌድ ንሓመዱ መድረኻዊ ናይ ብርጌድ ንሓመዱ እንድሕር ሪኢኻዮ ኣብ ሙሉእ ኤሮጳ እቲ ዝኸይድ ዘሎ ቃልሲ ኣብ ትሕቲ ሕጋዊ መንገዲ ኩሉ ነገር እንዳማሊኦም ዝኸዱ ዘለዉ እዞም መንእሰያት እዚኣቶም ቡድላት እዮም ንበደሎም ከዓ ጠጠው ኢሎም ክሪኡ ኣይከኣሉን ናብቲ ዘለዎ ዓዲ ብዚ ሕጂ ኣበጊሶሞ ዘለዉ ብኩሉ ነገር ብድምፆም ብጥርናፊኦም ብጉልበቶም ብገንዘቦም ዝሳተፉ ዘለዉ ሓይልታት እዮም እዞም መንእሰያት እዚኣቶም ንበዓል ስድራ ቤታቶም ክሕስሱ ዝተበገሱ መንእሰይ እዮም ብርጌድ ንሓመዱ ካበላዓልናዮም መወስኺ ከዓ ዳይሬክት ርክብ ምስኦም ስለ ዘለኪ ኣብቲ መጀመርያ ግዜ ኣብ ጊሰን ፌስቲቫል ተኻይዱ ጠጠው ዝበለ ኣብኡ ብዙሕ ነገራት ዝተሰበረ ዝተበላሸወ ነገራት ነይሩ ብሰንኪሱ ማዓት ዕዳ ናብቶም ኣብኡ ዝተዋስኡ መፅኡ ዝብል ዜናታት ገለመለ መፅኡ ሓቅነቶም ዓርኽ እንደዩ ዕዳ መፅኡ ተኮይኑ ክንደይ ዕዳ ይመፅኡ ዘሎ እዚኦም ከምኡ ድብሉ ደለዉ ክገርመካ ዕድሚኦም ሙሉእ ኣብ ዕዳ ተሰኪሞም ስለ ድዘሩ እኮ እዮም እምበር ክሳብዛ ሰዓት እዚኣ ዝመፀ ዕዳ የለ ዝቐረበ ኣብ ቤት ፍርዲ የለን ዋላ ሓደ የለን ኣብ ሕጋዊ መንገዲ ዝተታሕዘ ዋላ ሓደ የለን ክሳብ ሕጂ ኦኬ እቶም ኣባላት ናይቲ ብርጌድ ንሓመዱ ዝበሃሉ ዝወረዶም ወፃዓታት ድዩ ዝወረዶም ዝኾነ ነገር ወላ ሓንቲ የለን ክትብልኒ ዘለኸ ነቲ ዕዳ ምክሳስ ማለት እዩ ተኸሲሶም ኣብ ቤት ፍርዲ ቀሪቦም ክንዲ ዝኣሽሓት ገንዘብ ክፈሉ ተባሂሎም ዋላ ንበዓል ንዓ እንዲኦም ከምኡ ድብሉና ዋላ ሓደ የለን በደላት ኣይወረደን ማለት ኣይኮና ኣብቲ ርእሲ ንብርጌድ ንሓመዱ እቶም መንእሰያት ናይ ግድን ያው ሰትኣው ዝነበረ እቲ ኩነታት ዝተሃርሙ ኣለውና ተጎድኡ ኣለውና ዶ እወ ነዚ ግን ከምዚ ተጎዲኦም ወይ ከዓ ተሃሪሞም ማለት ኣብ ቤት ፍርዲ ቀሪቦም ዕዳ ይኸፍሉሎ ማለት ግን ኣይኮነን እዚ ዝግበር ዘሎ ፕሮፓጋንዳ ናይ ስርዓት ይግደፍ እዞም ኣገልገልቲ ናይቲ ስርዓት ካብ ፅፍሮም ክሳብ ፀጉሪ ርእሶም ሓሶት እዮም ምክንያቱ ብሓቂ ይመፁ ነቲ ዘገልግሉ ዘሎ ስርዓት ሓደ ሓሳቡ ስርዓት እዩ ንዓይ መጥፍእን መፅነትን ስለዝኾነ ነብሶም ከኣሳቶም ብሓሶት እዮም ዝነብሩ ሪኦም ኣይምስክሩን እዮም ጥራይ ሰሚዖም ብወረ ኸማን እቲ ድስማዕ እውን ኣየረጋግፅዎን እዮም እንታይ ኣሎ እንታይ ተባሃለ ኣይብሉን እዮም ብዛሃብዎም ስለዝኸዱ ነዚኣ ፕሮፓጋንዳ ዋላ ተቆትሎም ትኹን ንዓ ሒዞም እዮም ዝዘሩ ሕጂ ዛ ዝበልዋ ዘረባ እዛ ተፅሓፍ ደላ ክንደም ዝወለዱ 600,000 ዋላ እንድዕሉ ትቁፅሪ ከማን እሳቶም እውን ኣይክእልዎን እዮም ብሓሶት ስለዝነብሩ ኣብ ሓሶት ስለዝነብሩ ሓቂ ክዛረቡ ኣብ እሳቶም ንሓቂ ክዛረቡ ዘይተፈርዱ ሰባት እዮም እዚኦም ብዝነዝሕዎ ፕሮፓጋንዳ ከዓ ማንም ሰብ ዝታለል ድሕሪ ሕጂ ኣይክህሉን እዩ ሓቂ እዚኣ ድመፀ ዋላ ሓደ የለን ስጋብ ሕጂ ሰይቡ ሓፍተይ በዞም ደገፍቲ ክትዕልል ከለኸሲ ኣብኡ ከለካ ርዳእካ ማዕረኽ እንደይ ከም ትፀሊ እዮም ሓቀይ ኖ ፅልኢ ንሰብ ኣይፀልእን እየ ንመን የፀልኦም እዞም ኣዳኸርቲ እዞም ገለ መለ ክትብል ከለኸሲ እዋ ንምንታይ መሲለካ ብፍላይ ኣብዛ ሰዓት እዚኣ ብፍላይ ኣብዚ እዋን እዚ ሕጂ ንሰብ ብሂወቱ እንከሎ ኣብ ጎንካ ኣለና ክብልዎ ፀኒሖም ምስ ተማረኸ ናትና ኣይኮነን ኤርትራዊ ይኮነን ድማረኸ ኤርትራዊ የብልናን ክብሉ ከለዉ ማዕረኽ እንደይ ካብ ሰብ እውን ርሒቆም ከም ዘለዉ እዩ ዘርእየካ ኣብዚ እዋን እዚ ስድራ ቤታት ኤርትራ ካብ ገዝኦም ተዓፅዮም ተገፊቦም ኣብ ደገ እንዳተደርበዩ ኣቦታት ኣብ ኩናት እንዳኣተዉ ኣዴታት ከዓኒ ገዝአን ተዓፅዩ ካብ ውልደን ካብ ሰብኣየን ካብ ኩሉ ተነፂገን ርእሰን ደርሚመን ተኸርሚን ኮፍ ኢለን እንዳሃለዋ ኣብዚ እዋን እዚ ስታቶም ከዓ ጓይላን ዳንኬራን ገይሮም ክሕሱ እውን ክጀሃሩ ክትርኢ ከለካ ሰብ ዘይምዃኖም ይኸ ፅልኢ እውን ኣይኮነ ካሊእ ኸ ከም ፀላእቲ ግን ኮፍ ስለ ዘበልኩም ግድን እዩ እዚኦም ፀላእቲ እዮም ተቐምጦም ብሰብ ዘይኮነስ በቲ ዝገብርዎ ዘሎ ኣካይዳ ፌቨን ሓንቲ ሕጂ ፅባሕ ንግሆ ማለት ኤርትራውያን እንዲዮም ተረዲከ ኩሉ ንቃለሶ ዘለና ንሰላምን ንፍትሕን ንዲሞክራሲን ክነግስ እዩ እዚ ብፀብፃብ እቲኺ ፅባሕ ንጎም እዚኦም ሓቢርክ ክትሰርሖ ከም ትኽእል ገለ ከምታት ሓሲብ ክትፈልጥ ዶ እወ ምክንያቱ ብሓባር ከንብረና ዝኽእል ሕጊ እዩ ዋላ ኣነ እውን እኮ ብሕጊ ዝፍረደላ ሃገር ክህልወን እየ ዝደሊ ብሕጊ ማዕረ ተረባሒ ክህልወና ህዝቢ እየ ዝደሊ እዚ ኣብ ጀርመን ንጥቀመሉ ዘለና ሕግን ሕጋውነትን መሰልና ማዕረ ክንደይ ተሓልዩ ማዕረ ክንደይ ሰባት ምዃንና ፈሊጥና ንኸደሉ ዘለና ኣብ ኤርትራ ኣይኮነን ኤርትራዊ ዜጋ ንኻልኦት ዜጋታት እውን መሰሎም ዝሕለወሎም ሃገር ክህልወን እየ ዝደሊ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ሽኮሪና ሓፍትና ፌቨን ጊደወን ወይ ከዓ ፌቨን ወንጫር ካብ ዳርምሽታት ጀርመን እያ ዘላ
فيبو نزوم حدشت زي فلوت وانجار ناي قدمنا ساقواش ما سلز نبره بعينا نخيد زلنا خالق يمسلكم تعرف لله خي مثلا نو نعلت عسرة المتص زلو حمص اب كتما جيسن سلاماوي سلفي كم زلو يا تحبرنا زلا بزقات اموزون تصاوعي تقرب الله مثلا انت زي تقاقي حكي نعلت عسرة حمصيا اب ساعات كلته اب كتما جيسن كنركب زخاني بزعبا مسلن وطعن عمصن بدلن زقدسو ኤርትራዊ ንፍትሒ ቃለስ ኣለኹ ዝብል ንጸላእቱ ከም ጸላእቲ ኣቐሚጡ ዝኸይድ ብፍላይ ድማ ኣብ ጀርመን እንነብር ኩልና ኤርትራውያን ናብቲ መምጽኢና ጉዳይ ወይ ከዓ መስደዲና ጉዳይ እንታይ እዩ ብግቡእ ተረዲእና ንቃለስ ዘለና ንዓና ዝምልከት እዩ ኣብዚ ተሳተፍቲ ክትኮኑ ካብ እዚ ኣጋጣሚ መፀዋዕታ የቕርበልኩም መፀዋዕታ ንኩልኩም እዩ ንሓደ ደይኮነ ነቶም ኣብ ጉዳይ ህዝብኹምን ሃገርኩምን ወፃዕኹምን ዘገድሰኩም እዚ ስርዓት እዚ ጸላኢ ኢልኩም ዘቐመጥኩሞ እቲ ጸላኢ ዘርእይዎ ዘሎ ንዕኡ ንምኹናን እቲ በቶም ጸላእትና ኢልና ዘቐመጥና ምሳና ኣብዚ ማዕረ እንዳነበሩ ከለዉ ንዓና ንመሰልና ንምግሃስ ተባሂሉ ወይ ከዓ ኣፍና ንምዕፃው ተባሂሉ ዝገብርዎ ዘሎ በቲ መሰል ናይ ጀርመን ተጠቂሞም ነቲ ኣብኡ ዝዘርእዎ ዘርኢ ንሕና ከዓ ናህና ግብረ መልሲ ኣለና ምክንያቱ ኣብ ሓቂ እንድሕር ሃልይኻ ካብ ማንም ክትፈርሕ ኣይትኽእልኒ ኢኻ ዝገበርኩም ጌርኩም ኣብኡ ክትሳተፉ ምእንቲ መሰልኩምን ምእንቲ ናትኩም ህላውነትኩም ንምርግጋፅ መፀዋዕታይ ናባኹም እዩ ዝዓበኹም ዝነኣስኩም ንፍትሒ ትቃለሱ ዘለኹም ኤርትራውያን ነበርቲ ጀርመን فيفن حبتي حجي خنريو خلنا مجمريا هكذا فيستيفال جيروم بدحريو فشيلو سلز فشلنا فشيلو قبلك خلوص بس انك تستقات ام وسحبوك تطوع بينكما ان سلام انت توسعنا لهم كاساتهم كاسلامه وسلف جيروم كا قدمي خندي نيرن ابقرب حجزه رينا يوم حجي عندنا خا زغبلكم صنحو لك ايكونن زيوم اغوني ديكتاتور سرعة زلوا يوم بزبلكا نعلت عسرات دليل صباح نقول خاصاتهم كم كومري نحن لاوت كنا برت نباري كتما جيسن تم جرمناويان ويتم محدارس انت يكون بلخون بزعبنا حجكم معرف تغيروا لي زانا علت عسران قبر دلنا نحن سلام وسلفي نتوم انصار فرعاتي قدف ديكونس نتوم او متيم ابناي اوسلندر باي اديسور زنبرو تندق انستيو خلته ኤርትራውያን كومو دما انتي جرمناويت ولا حدوين جرمناو سبعي نيرو سمون كتاو سماي دلني مخنياتو صباحوي كالخ با سلا زغل نعاتو نمخناني مخنياتو مساعاتي قدف نغبرو كالو غداي يلا ندحر حجي ساتهم من مخانم نفلطو منا ساتهم نحنا كامن مخانا فريطمنا لو እዚ ዝተኻየደ ግን ከተማ ጊሰር ናይ ስደተኛታት መዋፈሪት እያ እቲ ኣብኡ ዝተኻየደ ነቲ ስደተኛ ኤርትራዊ ዝኹንን ነቲ መሰሉ ዝዕምፅ ነይሩ ምስ ሓደ ዲክታተራዊ ተፀጊዕኻ ሃገርና ፅቡቅ ኣላ ንሕና መንደላይና ንሕና ከምዚና ኢሎም ክብሉ ከለው ምሕራይ ሃገሮም ፅቡቅ እንድሕር ኣላ ክኸዱ ክእሉ ኣለዎ ናብ ዓድኻ መምላስ እያ ዋላ ነቲ ናይ ስደተኛ ኤርትራዊ ከማን ኮ ናይ ሕቶ ምልክት ዝገብር እዩ ስርዓት ይግደፍ ድገብሮ ደሎ እንድሕር ኢና ኣብ ውሽጢ ኤርትራ ህዝቢ ይገፍፍ ዝዓበየ ዝነኣሰ ኣብ ስደት ከኣነ እግርና እንዳመፀ ባእስን ደምነትን ይስተኽለልና ዘሎ ስለዚ ነዚ ንምኹናን ከዓ ንሕና ነቲ መሰል ዘሎ ተጠቂምና ሳቶም ከማን ንኽዕምፁ መሰል ተጠቂሙ ንሕና እውን መሰልና ተጠቂምና እዚ ጉዳይ እዚ ኣብ ኤርትራ ዘውፃና ምክንያት እዝን እዚ ስርዓት ከዓ ከምዚ እዚ እንዳፈለጥኩም ኣብ ማእኸሎም ኮንኩም ናይ ዲክታቶራዊ ስርዓት ስእሊ ዘለዎ ኣብኡ ደይብኩም መደረኹም ኣስሚዕኹም ክትኩኑን እንድሕር ኮንኩም እሶም ስደተኛታት እዮም ንሕና ስደተኛታት ኢና ጌጋ እንድሕር ኣሎ ንኩልና ብማዕረ ክኸሉና እዚ ኣነ ክንብል እያ ነዛ ሽዑር ገብሩ ዓለ ሽዱሽተ ድሕር ሕጂ ግን ክገብሩ ድዮም ኣነስ ኣበይ መዓልቲ ሰለማዊ ሰልፊ ኣይገብሩ ንሳቶም እሱ ክሪኦ የደለኩ واحد نابتاناتهم سلاماዊ ሰልፊ እንዲህ መፀክደል ፌቨን ሓፍተ ከም ስደተኛ ኮይንካ ኣብዚ ዕቑባ ሓቲትካ ካብ መንግስቲ ኤርትራ ሕማቅ ገይሩ ማዚ መሰለይ ስለ ዝገፈፈኒ ኢልካ ኣብዚ መፂኻ ዕቑባ ሓትት ከለኻ እሞ ንደገፍ ናይ መንግስቲ ኤርትራ ወይ አንጻር ደላይ ፍትሒ ጠጠው ኢልካ ኣብዚ ስእሊ ናይ ፕሬዚደንት ኢሳያስ ሒዝካ ክትሰኣል ከለኻ ከመይ ትመዝንዮ ከመይ ትርእዮ ስለምንታይ ከም ገብርሉ ኢልካ ትሓት ምክንያቱ ሱሳይድ ኖ ኣነ እንታይ ክገልፆ መሲልካ ዋላ ከም ሕብረተሰብ እውን ማዕርክ እንደይ ወዲቕና ከም ዘለና እዩ ዘርእየካ ኣብ ህልኽ ዝነብሩ እዮም እንታይም ኣበይ ከም ዘለዉ ዘይርድኦም አንጻር ነብሶም እዮም እዚኣቶም ገለ እንዳተረድኦም ዝኸዱ ኣለዉ ገሊኦም ከዓ ብግርህነትን ብዕሽነትን ተታሊሎም ዝኸዱ ኣለዉ ግን እዛ ተታሊሎም ትብል ቃል ኩሉ ግዜ ክንጥቀመላ ኣይትግባእን እያ ንምንታይ ከምብለካ ኣለኹ መሲልካ መድረኹ ዝሓለፈ እዩ ንዓይ ተታሊሉ ክትብል ከለካ ሓዉ ዘይተወስደሉ የለን ኣቡኡ ኣብ ውትድርና ዘይብሉ የለን ገዝኡ ዘይተኳሓኳሐ ኤርትራዊ የለን ኣብዚ እዋን እዚ እዞም ትማሊ ኣብ ጊሰን ንረኣናዮም ሰላማዊ ሰልፊ ብግዜ ደርጊ ዝተሰደዱ እዮም ንዓይ ብግዜ ደርጊ ዝተሰደዱ መብዛሕቶም ደቆም ዝሓቆፉ ኣብዚ ዘምሃሩ ተሪእናዮም ካባይ ኣነሲ ኣነ ንባዕለይ ናይ ዕድመ ፀጋ ደለኒ ሰበይቲ እንዴ ካባይ ንላዕሊ ናይ ዕድመ ፀጋ ዝነበረን ኣዴታት እየ ነይርናው
እቶም መንእሰያት ንሕሪ ሓዮም ቶም ውሑዳት ከዓ ብዕሽነት ዝተጠቕዑ ዝገብርዎ ዘይፈልጡ ኣብ ህልኽ ዝነብሩ እዮም ኣይ ድንቁርንኦም እዮም ገሊፆምና ንዓና ጥራይ ደይኮነስ ነቲ ዓለም ምልእቲ እውን ድንቁርንኦም እዮም ዝገልፁ ዘለዉ እንዳጠፍኣኻ ናይ ሓደ ሰብኣይ ስእሊ ሒዝካ እሞ ድማኒ ይንበደልና ክትብል ከለኻ ካብቲ ሓደ ደሕፍረካ ኸ ኒሄር ክላውስ ኣብ ዓዱ ኣብ ናቱ ኣብ ቤቱ መፂኦም ውፃእ ክብልዎ ከለዉ እንታይ እዮም ድብሉ ደለዉ ኢልካ ኢኻ ትሓስብ ደንበር ዶ ምስ ሰብ ኢና ደለና ኢኻ ትብል ወላ ኣነስ ከም ኤርትራዊት ኮይነሲ ንዓይ ሕፍረኒ ንሶም ዝገበርዎ እዚ ሄር ክላውስ ትብልዮ ዘለኺ ሓደ ኣባል ናይ ሓምላዊት ፓርቲ ናይ ግሪን ፓርቲ ምሽ ኦኬ ምክንያቱ እዞም ዝከታተሉና ዘለው ንዕኡ እቶም ደገፍቲ ናይ መንግስቲ ኤርትራ ኣብቲ ሰላማዊ ሰልፊ ዝተሳተፉ ንሱ ኣብ መንጎቶም ስደተኛታት ኤርትራውያን ወይ ከዓ ኣብ መንጎ ብርጌድ ንሓመዶም ኢሎም ኣብኡ ሰላማዊ ሰልፊ ዝገበሩ ጠጠው ስለ ዝበለ ንሱ ካብ ስልጣኑ ክወርድ ኣለዎ ኢሎም ጭርሑ ኣነ እሳ ገሪማ ልሕልኽሎ ነግረክ ናቱ ስእሊ ሒዞምሲ ሄር ክላውስ ሙስ ፌክ ናበይ ክኸደሎ ሓንቲ ከዓ ነራ ሪኢኻያ ዶ ደስ ሓቐትኒ ነራ ሓንቲ ከዓ እቲኦም ናይ ፓርላማ ኣኼባ እንዲ ነይርዎም እቶም ናይ ባይቶ ናይ ጊሰን ዝነበረ ሕጂ ሳቶም ኣብ ላዕሊ ኮይኖም ይርእይዎም ነይሮም ገሊኦም ቻው ብሎም ገሊኦም ሽጋራ ስሕቡ እንታይ ኢሎሞ መሲልካ ንሕና ብናፅነት ኢና ንስዕስዕ ዘለና ንዑ ምሳና ወሪድኩም ሰዓስዑ እንታይ ይብሉ ኣለው ርድኦም ድዩ ንዑ ወሪድኩም ምሳና ሰዓስዑ እስቶም ንክስዕስዑ እዮም ስለዘይ ሰዓስዑ እዮም ኣብኡ እቲ ኣብ ጊሰን ዝተዓፂና ኢሎም ደው ይዱ ነበሩ ስለዘይ ሰዓስዑ እዮም ኣብ ልዕሊኻ ሓደ ነገር እንዳሃለወ ሞርሳቶም ኣብ ኣኼብኦም ናይ ባይቶ ናይ ዓዶም እንዳገበሩ ከለዉ ኣብ ታሕቲ መፂኦም ጓይላ ገይሮም ስንዓ ምሳና ሰዓስዕ ክብልዎም ከለውስ እንታይ እዮም ድብሉ ደለዉ ይርድኦም ደሎ እዩ እንታይ መልእኽቲ እዮም ከሕልፉ ገሊኦም ስጠቕዎም ነይሮም ገሊኦም ካቻው ብለዎም ነይሮም ሕጂ ብድሕሪ ደኸይደሎ ኣብ ጊሰን ኣብ ናይ ጋዜጣታት ድወፅ ዘሎ እሞ ብጣዕሚ ድገርመካ እንኳዓነይ ክኣኸቡ ኮነ እየ ድብላኒ ንዓና ፅቡቅ እዩ እንታይ ምዃኑ እንኳ ተቓሊዖም ኣለዉ ኦኬ ፌቨን ሓፍተይ ኣነ ናይ ብሓቂ ዕላል ክትዕም እንዲ ሓቂ ሓይሽ ነዊሕ ከዓ ስለዘይተረኸብና ብገይረ ናፍቆት ያውፅእ በልዮ ብሓፂሩ ያቀኒልና ኣብ ትገብሮ ኩሉ ክሳብ ሓሙስ ደላ መዓልታት ከኣኒ ነዛ ናይ ዕለት ዕስራ ኣይትረስዒኻ እንዳጎስጎስካ ልናፍዓፊ ኖ እቲ መድረክ ናባኸይ ንገሪዮም ባዕልኸ ዕለት ዕስራ ዝመፅእ ዘሎ ሓሙስ ኣብ ከተማ ጊሰን ሰላማዊ ሰልፊ ኣሎ ነዛ ምሳና ትዕሊ ዘላ ፌቨን ወንጫር ክትርእይዋ ተደሊኹም ኣብኡ ተረኸቡ يوني أبغى أفدك كذا حمتينا كنا تنا توتينا كأينا هجى خمول حارنا تقولنا تفكر لها لذي زي أبوز قاسيت بالله عزي إذا نسقنا كاين نحوي عزيز فتوكا يخبرك خبرتي هبلك أنا زوج قبر كالي عدمة thank you تعرف عدمة تعناني هبكا خلاص يعني لنا ينحوي على الكيوداني عزيز thank you في بحبتي بروح سنبتي ورلنا حلال زاسم عز اللهم شكرنا حبسنا في بنجيدون ويكا في بن ونشر كتما دارمشتات جرمانيا thank you في يعني لي ينحوي